ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እውይ! ዋታ ወዲ ረዛን ዓርከይ እንታይ ትብል ኣለኻ? ጓለይ ከሕጽየካ ኢለ ንዓኻስ ሳክት እምበር ትብል ኣለኻ? እዋ! እንታይ ደኣ እሞ? ስቕ ኢልካ ዶ ንዘይትፈልጦ ሰብ ጓለይ ውሰዳ በሃል እዩ? ህዋ! ይሪኣኻ እንደ እሞ ዘለዋ እንታይ ክፈልጣልካ እየን? ብዓይኒ ጓለን እኮ እየን ክጥምታኻ ጸኒሐን ማለት እኮ እዩ። ስለምንታይ ከ ክሓስበሉ ኢልካ ናይ ዋንጣ ኣስቤዛ ዘይተማላእኻ ካብቲ ድኳነን? ገለ ሃባኒ ኢልካ ተተሓተን ኔርካ፣ ብናጻ ዝደለኻዮ ምሃባኻ ነይረን ያኸ? ሽሻይ ገዲፍካ ጥራይ ኢድካ ትመጽእ ኣታ ወዲ ረዛን ዓርከይ? እምባዕ! በሎ ኩራራ ናብቲ ወዲ ረዛን ቴሌፎን ዝደወለሉ ድኳን እናማዕደወ። ንጓለይ ተተመሪዕኻያ እዛ ትሪኣ ዘለኻ ድኳነይ ክህበካ እየ ደኣ ኢለናኒ እንድየን። ምስ በሎ ኸኣ ኩራራ ንወዲ ረዛን ብኢዱ ሒዙ ደው በለ። ዋእ፣ ኢታ ኩራራ፣ እንታይ ኾንካ ደኣ? በሎ ወዲ ረዛን እውን ደው ኣባህላ ኩራራ ኣሰንቢድዎ። ንዓናይ ንመለስ። ዋእ፣ ናበይ? ዋእ፣ ናብቲ ድኳን። ዋታ እንታይ ክንገብር? ዋእ፣ ንጓለይ ተተመሪዕኻያ ድኳን ከም ዝህባኻ ሓሳበን ከይቀየራ ከለዋ ሕጂ ከነፈርመን ኣለና። ህዋ፣ ሕራይ ኢለን ተፈረማኸ እንታይ ክንገብር? ክምርዖ? ህዋ፣ ድኳን እናተገዘምካ ዳታ ክትገብር ደሊኻ? ትምርዖ? ልብ ወለድ ዛንታ ወዲ ረዛን መበል 117 ክፋል። ግደፈና እስከ በጃኻ ኩራራ ዘይኮነ ኣይትዛረብ። ባዕ! ብምባል ነቲ ሒዝዎ ዝነበረ ኢዱ ጸግ ኣቢሉ ኣልቀቖ ወዲ ረዛን። ኣታ ወዲ ረዛን ዓርከይ፣ ዋታ እንታይ እየ ዝገብሮ? ዋታ ተጠሊዐ ዶ ኣብዚ ጎደና ከእዊ ጸገመይ ዝርዳለይ ሰብ ተረኸብኩ? ኡይ! ባዕ! ብምባል ብኽልቲኤን ኣእዳዉ ርእሱ ሒዙ ኣብ ማእከል መገዲ ተዓኮመ። ማለት ኣብራኹ ኣብ ኣፍ ልቡ ኣልጊቡ ተኾርምዩ ኮፍ በለ ኩራራ። ህዋእ፣ ኣታ እንታይ ትገብር ኣለኻ? ዋታ ንዓናይ ባ? በሎ ወዲ ረዛን ሽዑ ነቲ ኣብ ማእከል መገዲ ዘብረኸ ኩራራ። ዋታ ደመይ እንድዩ ጠጠው ኢለ ከመይ ገይረ ኸይድ? ባዕ! ውይ! በሎ ኩራራ ደኒኑ። ያ እታ ኩራራ ዘይኮነ ኣይዛረብ። ስቕ ኢልካ እስከ ተስእ ንዓና ያኸ። ባዕ! ኣታ ኣነ ካብዛ ዘለኹ ወዲ ረዛን ዓርከይ ብዘይካ ናብዛ ድኳን ናብ ካልእ ክንቀሳቐስ ኣይክእልን እየ። በቃ ብራኸይ ምእዛዝ ኣብየናን እየን። ባዕ! በሎ ኩራራ ብኾፉ ኣንቃዕሪሩ ዓይኒ ዓይኒ ወዲ ረዛን እናጠመተ። ኢታ ኩራራ፣ እንታይ ደኣ ኾንካ ኣብ ማእከል መገዲ ኣጉዒድካ? ተጸሊኡካ ድዩ? በልዎ እቶም ናብ እንዳ ስዋ እንዳ በጠበጥ ገጾም ዝኸዱ ዝነበሩ ጥሕንን መብረድን ብሃንደበት ጽምብር ምስ በልዎም ንበዓል ወዲ ረዛን። እውይ! ተመስገን ፈጣሪ! ዋንዑ በጃኻትኩም ሓግዙኒ ጥሕኒ ዓርከይ። ባዕ! በሎም ሽዑ ኩራራ ብድድ ኢሉ። እዋ፣ ምስ ወዲ ረዛን ከለኻ ደኣ እታ ክንሕግዘካ እታ ኩራራ። ኬፍ ወዲ ረዛን፣ ኩራራ ደኣ እንታይ እዩ ኮይኑ? በልዎ ንወዲ ረዛን። ክላእ፣ ኣታ ሳክት እዩ ያኸ። ብምባል ኢዱ ጸግ ኣበለ ወዲ ረዛን። ፕሊዝ ስምዑኒ ጥሕኒ ዓርከይ። ሕጂ ብታ ዱካን እቲኣ ወዲ ረዛን ቴሌፎን ክድውል ኣትዩ ጸኒሑስ፣ እተን ዋና እቲ ዱካን ምስ ረኣየኦ፣ ንዓ በጃኻ እዛ ዱካንን ጓለይን ክህበካ ኢለን ተለመንኦ፣ ኣብይወን መጺኡ። ዋታ በጃኻትኩም ገለ ግበሩ መብረድ ዓርከይ። በሎም። ህዋእ፣ ኢታ ወዲ ረዛን ዓርከይ፣ ሓቁ ድዩ ኩራራ ጓልን ድኳንን ተሓሲምካ ዝብለካ ዘሎ? ሓተቶ መብረድ ንወዲ ረዛን። ኣነ እኮ በዓል ሓዳር እየ መብረድ ዓርከይ፣ በሎ ወዲ ረዛን። ህዋእ፣ ኣታ ኣበይ ዘሎ ሓዳር እዩ ኣኸ? ብማእሰርትን ብገለን ድከትካ ዘብልዑኻ ዘለዉ ፋሚሊ ከመይ ጌርካ ሰብኣይ ጓሎም ትኸውን እዩ ኣኸ? ባዕ! በለ ኩራራ ንመብረድ ቀዲሙ። እዋእ፣ ኣታ ወዲ ረዛን ዓርከይ፣ ምስ ልብኻ ኣለኻ ዲኻ? ጓለይን ድኳነይን ክህበካ እኮ እየን ዝብላኻ ዘለዋ። በሎ ጥሕኒ እውን ብወገኑ ንኹራራ ብምድጋፍ። ዋታ ተኾንኩም ያኸ ናብቲ ዘይጸዓርኩምሉ ንብረት ጥራይ ትጥምቱ። ዋ ብኽብርኹም ዘይትሓስቡ ያኸ? መጽወቲ ሃብቲ ጽባሕ ንግሆ ንሕና ብዝሃብናካ ድኳን ትናበር ዘለኻ እንታይ ኣለካ እዩ ንስኻ? ኢሎም ከሕስሩኻን ክጻብኡኹምን ከም ዝኽእሉ ከመይ ጌርኩም ዘይትሓስብሉ? ደሓር ንጥቕሚ ኢልካስ ንፍቕሪ ጥለሞ እኮ ኢኹም ትብሉኒ ዘለኹም። ዋ ይርዳእኩም ኣሎ ድዩ? እንተኾንኩም ኢኹም ከም ብዕራይ ናብቲ ዝብላዕ ጥራይ ትርእዩ። ወዲ ሰብ ብቓል ኣምላኽ እምበር ብእንጀራ ጥራይ ኣይነብርን እዩ ዝብል ጽሑፍ ኣየንበብኩምን ዲኹም? ሰብካ ጠሊምካ ትውንኖ በረኸት ዘይብሉ ሃብቲ ኸ ሃብቲ ድዩ? ወንሕና እኮ ሰባት ኢና። ክብርን ስነ ምግባርን ኣለና። እንስሳታት ኣይኮንና ንኸብድና ጥራይ ንነብር። ዋ ብምባል ወዲ ረዛን ብነድሪ ምስ ተዛረቦም ኩላቶም ኣራእሶም ደፊኦም ትም በሉ። ጽቡቕ ኣለኻ ወዲ ረዛን ዓርከይ። ናብቲ ድኳን ጥራይ እናጠመትና ኣስፍሕ ኣቢልና ኣይሓሰብናን። ብርግጽ ዝበልካዮ ሓቂ እዩ። ፍቕርን እምነትን ልዕሊ ኩሉ እዩ። በለ ጥሕኒ ሽዑ ንሓሳባት ወዲ ረዛን ደጊፉ። ባእ፣ ክላ ግደፉና ያኸ። ነዛ ሃይማኖት መመኽነይታ ተጠቒምኩም ኣብ ድኽነት ክትሕቡ ትፈትኑ ያኸ። እዛ ጓል እዘን ሰበይቲ ሕጅስ ልዕሊ እቲ ድኳን ጽብቕትን ለባምን ጓል ክትከውን ትኽእል እያ። You never know። ባእ፣ ስእላ ርኤና ኸ ንወዲ ረዛን ዓርከይ። ኢሂ ኸመይ እያ? በለ ኩራራ። ኣርእና ንወ። እሞ እንታይ? ጽብቕትን ሃብታምን ስለ ዝኾነሲ ኣፍቃሪተይ ጠሊማ ክመርዓዋ ደሊኻ? ጽባቐኣ ንዓይ እንታይ ይዓብሰለይ? ንመልክዕን ንሃብትን ክብልሲ ሕልናይ እናወቐስኩ ክነብር? ኣነ እኮ በዓል ቃል ኪዳን እየ ኩራራ። ዋ ክንደይ ግዜ ብዛዕባ እዚ ክዛረበካ? ባእ፣ ኣታ ኸመይ ኢኻ ታስኻ? ብምባል ምስ ኣንጸርጸረ ወዲ ረዛን፣ ባእ፣ ኮይስ ደሓን ግደፎ ወዲ ረዛን ዓርከይ ኣይትኾሪ። ኣንድያ እሞ ጥራይ መሬሳና ንጭረም ያኸ። ኢልዎም ናብ እንዳ በጠበጥ ገጹ ሰጎመ ኩራራ። ደሓን ኣጆኻ ኩራራ ዓርከይ። ኢሉ ነቲ ብወዲ ረዛን ዝተበሳጨወ ኩራራ ኣብ ሕቑ ጠብ ምስ ኣበሎ መብረድ ከኣ፣ ትፈልጥ ዲኻ መብረድ ዓርከይ? ብኸምዚ ትሪኦ ዘለኻ ቃል ኪዳን እናበለ ንዝረኸቦ ዕድል እናተሓሰሞ እዩ እምበር፣ ነቲ ዘጋጥሞ ዘሎ ዕድል ኩሉ ተዝጥቀመሉ ነይሩ እኮ ቀደም ሚልዮነር ኮይኑ ምሃለወ ያኸ። ንሕና ኸ ኣካየድቲ ስራሕ ኮይንና ገንዘቡ ኣብ ምውፋር ምተሓጋገዝና ያኸ። እንሀለካ ግን በሊዑ ከየብልዓና በቃ ረዘነት ክብል መርዘን ኮይንና። I really hate this። ቃል ኪዳን ዋላ ገለ መለ። ባዕ። በለ ኩራራ ብሕርቃን። ወዲ ረዛን ግን ብጎቦ ዓይኑ ጠሚትዎ ትም በለ። መብረድን ጥሕንን ከኣ ኩራራ ብቕድሚኡ ሰሚዖምሉ ዘይፈልጡ ቃላት እንግሊዝኛ ምስ ትግርኛ እናሓዋወሰ ክዛረብ ምስ ሰምዕዎ በቲ ሓድሽ ኩነታት ተገረሙ። ከመይ ገ ወዲ ረዛን ዓርከይ? ዳህይ ኣቦኻ ገለ ይረኸብካን? በሎ ጥሕኒ ሽዑ ኣብ ጉዕዞኦም ናብ ወዲ ረዛን ጽግዕ ኢሉ። ክሳብ ሕጂ ዝኾነ ይኹን ሓበሬታ ኣይረኸብኩን ጥሕኒ ዓርከይ። ጥሕኒ ዓርከይ፣ ሓደ መዓልቲ ንኹሎም ጀምዓና ነጊርና፣ ኣብ ምልእቲ እዛ ከተማ ተዋፊርና፣ ወላ ነቶም ላዕለዎት ሓለፍቲ ከይተረፈ ንነፍሲ ወከፍ ተጋዳላይ ሓቲትና ንኣቦ ወዲ ረዛን ክንረኽቦ ኢና። በለ ኩራራ። ጸገም የለን ኩራራ ዓርከይ፣ ኣብ ኣስመራ ምልእቲ ክንድውሮ ኢና። መን እሞ ሽሙ? ሓተተ መብረድ። His name is ጋይም ወልዱ። በለ ኩራራ ንወዲ ረዛን ቀዲሙ። ኣብቲ ሃለዋትኪ ኣጥፊእኪ ዝወደቕክሉ። ደሓን እየ ማቴዎስ ወደይ። ኣደይ ባህጉ ወላዲኡ ከይነገረቶ መይታ ገለ መለ እናልኪ መትሓዚ ዘይብሉ ዘረባ ትዛረቢ ነርኪ። በላኣ ወይዘሮ ስላስ ዓይኒ ዓይኒ ጓለን ትኩር ኢለን እናጠመታ። እዋይ፣ ከምኡ ኢለ? እንድዒ፣ እንታይ እሞ ክብሎ እየ እቲ ብሻይ? ብምባል ቀባሕባሕ በለት ምሕረት። እሞ ሓንሳብ ንፋስ ክትውቃዕ ዶ ኣነን ምሕረትን በዚ ገምገም ዓጽዑ ዘወር ኢልና ክንመጽእ ኣደይ ስላስ? ሓተተ ጋይም ወልዱ ናብ ኣደን ጓልን እናጠመተ። እዋ፣ ቆልዑ ገዲፋ እንድያ መጺኣ፣ ንዓዳ ክትምለስ ኣለዋ እምበር። ብምባል በዓልቲ ሓዳር ምዃና ብተዘዋዋሪ መገዲ ንጋይም ሓበርኦ ወይዘሮ ስላስ። እወ፣ ፈሊጠ ኣለኹ። ጊና ኣይንድንጉን ኢና። ቀልጢፍና ክንምለስ ኢና። ሕራይ በሉ ኺዱ። ምስ በላ ኸኣ ጋይምን ምሕረትን ተመራሪሖም ወጹ። ንዓናይ በላ ንሕና እውን ስላሰይ ናብዛ ኣጉዶ። መጎጎኡ ኸኣ ጉድ ሓዊ እናኺሰ እየ ጸኒሐ። ብምባል ንመሓዘአን መሪሐን ካብቲ መረባዕ ወጻ ወይዘሮ ትብለጽ። ኣንቲ ምሕረት፣ ከመይ ኣለኺ? በላ ጋይም ነታ ብጸጋማይ ጎኑ ነብሳ ኣሲራ ትጓዓዝ ዝነበረት ምሕረት። ጽቡቕ ኣለኹ፣ ደሓን እየ። ንስኻኸ ከመይ ኣለኻ? ኣነ ደኣ ብዘይካ ናፍቖት ጽቡቕ ኣለኹ። ናፍቖት ደኣ? ኢላቶ ትም በለት ምሕረት። ቁሩብ ዘኪርክኒ ዶ ትፈልጢ ምሕረት? እዋ፣ ይዝክረካ እወ። ከመይ ገይረ ደኣ ክርስዓካ? ዘይርሳዕ እንዲኻ ጌርካ ኸይድካ። ምስ በለቶ ኸኣ ንሕሉፍ ፍቕሮም ዘኪሩ ክሓስብ ዝም በለ ጋይም ወልዱ። ኩሉ እቲ ከብቲ እናሓለዉ ኣብ ጎቦ እንዳ ዛቦኦ ዝተባህልዎን ዝፈጸምዎን እንደገና ኣብ ንእዲ ምሕረት ምስ ተጋደሙ፣ ቀስ በል ጋይም ሓወይ። ብምባል ምሕረት ዘርኣየቶ ሽቑረራን ፍርህን ንሱ እውን ስምዒቱ መሊኹ ነብሱ ክገትእን ዝነበረ ህሞት ኩሉ በብሓደ ተራእይዎ ርእሱ ነቕነቐ ጋይም ወልዱ። ነታ ብጎቦ ዓይና ትጥምቶ ዝነበረት ምሕረት ሽዑ፣ ንምንታይ ደኣ እግሩ ተቖሪጹ ኢሎምና? እንኻ እንዶ ምስ ክልተ እግርኻ ጽቡቕ ትኸይድ? በለቶ ምሕረት ናብ ኣእጋሩ እናጠመተት። ላላ፣ ተቖሪጨ ዘይኮንኩስ ተወጊኤ ነረ። ከቢድ ስለ ዝነበረ ግን ድሕሪ ከቢድን ነዊሕን ሕክምናየ በብቑሩብ ከምዚ ትርእይኒ ሓውየ ጽቡቕ ዝኸይድ ዘለኹ እምበር፣ መውጋእተይ ሓያል እዩ ነሩ። ረኣዮ እንዶ ዝበሰላ። ብምባል ነቲ ኣብ ሸሉዳኡን ማለት ጭዋዳ ናይ ሰለፉን በራቒቶኡን ዝነበረ በሰላ ኣርኣያ። ዋይ ሓወይ፣ ብኹሉ ወገን እንዲኻ ደኣ ተወቒዕካ ነርካ። እሞ ሕጂ ወላ ሓንቲ ጸገም የብላን? ኣይትቐንዝወካን ድያ? ሓተተት ምሕረት ገጻ ጸዊጋ። ዋላ ሓንቲ ጸገም የብላን። ቁሪ ተኾይኑ ወይ እውን ብዘይ ዕረፍቲ ነዊሕ እንተ ደኣ ተጓዒዘላ ጥራይ እያ ተሕምመኒ። ምስ በላ ደኒና ትም ስለ ዝበለት ከኣ፣ ኣቲ ምሕረት ሓፍተይ፣ በላ እሞ፣ እየይ፣ በለቶ ቅልጥፍ ኢላ ምሕረት። ኣቲ ምሕረት ሓፍተይ፣ እዚ ኹሉ ዓመታት ክጽበየኒ እያ ኢለ ኣነ ብናፍቖት እናተጸበኹኽስ፣ ንምንታይ ደኣ ጠሊምክኒ ንኻልእ ተመርዒኺ? ብምባል እታ ምሕረት ኣረጋይ ከይትመጻ ትፈርሃ ዝነበረት ሕቶ ብሃንደበት ደርበየላ ጋይም ወልዱ። እዋይ፣ ሕማቕ መዓልቲ ውዒለ። ተጋግየ ጋይም ሓወይ፣ መምዐሊት ኮይነ። ኢላ ሕንቕንቕ ምስ በለት ከኣ፣ ብኡ ንብኡ ኣዒንታ ንብዓት ዘርባዕባዕ በላ እሞ፣ ዋዕ! ኣቲ ምሕረት ሓፍተይ፣ ኣይትንብዕዮ ኢኺ። ዘንብዕ ነገር የብልክን። ኦሮማይ ኮይኑ እዩ። በላ ጋይም ወልዱ ብኢዳ ሒዙ። ኣንታ ጋይም ሓወይ፣ ከመይ ገይረ እየ ሞስኽ ክብል? ዘይክእሎ ከቢድ ጾር ተሰኪመ። በቃ፣ ኮይኑ ስለ ዝኾነስ ከም ጾር ኣይትቑጸርዮ እኮ እየ ዝብለኪ ዘለኹ። ብሓደ ንኽንነብር ፈጣሪ ይፈቐዶን። ብምባል ኢዳ ደረዛ እሞ ገለ ስምዒት ስለ ዝፈጠረላ ቀልጢፋ ኢዳ ሰሓበት ምሕረት። እስከ ንድሕሪት ተመሊስኪ ኣዕልልኒ። ሽዑቱ ብሃንደበት ናብ ገድሊ ምስ ከድናስ ንጋይም ገድሊ ወሲዶሞ ምስ በሉኺ እንታይ ኢልኪ? እንታይ እሞ ክብል? ሞት ሕጹይ ኮይኑኒ፣ መዓንጣ ከብደይ ተቐሪጨ። ሕርር ኢለ ምስ ገበታ ፍቕረይ ስኽ ኢለ እምበር። እዋይ ሓፍተይ፣ እንታይ እሞ ክንገብር ኢልክና ኢኺ? ልዕሊ ዓቕምና ኮይኑ። ብምባል ነቲ ካብ 1970 ዓመተ ምህረት ክሳብ 1991 ዓመተ ምህረት ዘሕለፎ ገድልን ሓያል ናፍቖታን ኣሕጽር ኣቢሉ ኣዕለላ ጋይም ወልዱ። ዋይ ሓወይ፣ ኣነ እውን ኣይነፋዕኩን ለኪመካ። ብምባል እንደገና ዘርባዕባዕ ኢላ ክትበኪ ምስ ጀመረት ከኣ፣ ኣዮኺ፣ ኣዮኺ ትብከይ እቲ ምሕረት ሓፍተይ። እንታይ እሞ ዘይገበርኪ ኢኺ ንስኺ? ንልዕሊ 20 ዓመት ተስፋ ኣብ ዘይብሉ ትጽቢት ከመይ ገርኪ ክትነብሪ ትኽእሊ? ኣይኮነን ዶ ንሕና ቃል ኪዳን ኮነ ውላድ ዘይብልናስ፣ ምስ ቃል ኪዳነንን ምስ ውላደንን ዝገደፍወን እኮ እውን ናብ ካልእ ሰብኣይ ተመሪዐን ዝጸንሖም ኣንስቲ ኣለዋ። ኣይተሓዘለን እዩ። እዚ ኩሉ ዓመታት ብዘይ ተስፋ ትም ኢልካ ክትጽበ ቀሊል ኣይኮነን። ነታ ንሕና ቃል ኪዳን ኮነ ውላድ ዘይብልናስ ዝብላ ቃላቱ ብልባ እናደገመት ኣንቀጥቀጠት ምሕረት። ነዚ ዘስተውዓለ ጋይም ናብቲ ኣብ ልዕሊኦም ዝጸዓዓን ዝነበረ ሻንገይና ማለት ሰርቢ ደበና ክሳዱ ኣንቃዕሪሩ ብምጥማት፣ ቆሪርኪ ዲኺ ምሕረት ሓፍተይ? ማይ ክወቅዕ ደልዩ ኣሎ መስለኒ። ንኺድ ገዛና? ብምባል ስሕብ ኣቢሉ ሓቖፋ። ምሕረት ኣረጋይ ዋላ እኳ ኣብ ሕቑፊ እቲ ንዓመታት ዝተሓረማ ዘይጸገበቶን ዘይመነወቶን ሕቑፊ በኹሪ ፍቕራ ክትውዕል ክትሓድር ብልባ እንተባሃገት፣ ሰብ ከይሪኣ ስለ ዝፈርሀት ግን ቀልጢፋ ካብ ሕቑፊ ጋይም ወልዱ ወጺኣ ረሓቐት። ቃል ኪዳንን ውላድን ስለ ዘይብለይ ኣይኮንኩን ጠሊመካ ጋይም ሓወይ። በለት ምሕረት ሽዑ ብትሕቲ መልሓሳ። እንታይ ኢልኪ ምሕረት ሓፍተይ? ሓተተ ጋይም ዝሰምዖ ንምጥላል ስምብድ ኢሉ። በቃ ካብ ዝምርዖ ኣትሒዘ ብኣኻ ክሓስብ ፍጹም ስለ ዘይቀሰንኩ ኣብ ሓዳረይ ዕርፍቲ ኣይረኸብኩን። በለቶ ትኩር ኢላ ዓይኒ ዓይኑ እናጠመተት። ላላላላ ምሕረት ሓፍተይ፣ እዙይ ጥልመት ስለ ዘይበሃል ዝኾነ ይኹን ብኣይ ስክፍታ ክስምዓኪ የብሉን። ስቕ ኢልኪ ቀሲንኪ ሓዳርኪ ግበሪ። ንዓይ ከኣ ሓፍተይ ስለ ዝኾንኪ ከምዚ ኸማኺ ጥዕይቲ ጓል ሰብ ክፈጥረለይ ጥራይ መርቕኒ። ካብ ሎሚ ጀሚርኪ ኸኣ ረስዕኒ። በላ። ከመይ ገይረ እሞ ክርስዓካ እየ ኣታ ጋይም ሓወይ? ዘየረስዕ እንዲኻ ገዲፍካለይ። ብምባል እንደገና ሕንቕንቕ በለት ምሕረት ኣረጋይ። እዋዕ! ንበዓል ቤትኪ ትፈትውዮ እንዲኺ? እዋ፣ ይፈትዎ እባ። እንታይ ገይሩኒ ደኣ ክጸልኦ? ሕያዋይ እንድዩ። እሞ በቃ፣ ስቕ ኢልኪ ብሰላም ሓዳርኪ ግበሪ ምሕረት ሓፍተይ። ከመይ ገይረ እሞ ስኽ ክብል? ኣታ ጋይም ሓወይ፣ ወላ ካብኡ ተፋቲሐ ዶ ናባኻ ክምለስ? ምስ በለቶ ኸኣ ጋይም ወልዱ ሰንበደ። ዋዕ! እንታይ ክትብሊ እቲ? ቆልዑ ወሊዳ ዶ ኣይሰማዕኩን? እቶም ደቅኺ ኸ እንታይ ክኾኑ እምበር፣ ኣነ ደኣ ተሓጒሸ ምሞትኩ። እንታይ ጸገም ኣለዎ? ሕጀዮም ይመጽእ። ላላላላ ምሕረት ሓፍተይ፣ ኣይከውንን እዩ። ብዘይ ኣቦ ክዓብዩ እንታይ ገበሩኺ? ንስኺ ምእንቶም ኣብ ክንዲ ትውፈይስ ንሳቶም ምእንታኺ ክውፈዩ ዘይጽቡቕ?" ምስ በላ ኸኣ፣ ኣንታ ጋይም ሓወይ፣ ውላድካስ ብዘይ ኣቦን ኣደን እንዶ ዓብዩ የለን? ንኡ እባ ንሕና ኢና ወለድኻ ኢልና ናይዚ ኩሉ በደል ክንክሕሶ። በለት ምሕረት ብልባ። ከምዚ ኢሎም እናዕለሉ ናብ ገዛ ምስ ተመልሱ ኸኣ፣ እተን ኣፍ ንኣፍ ተወሃሂበን ጉጅም ክብላ ዝጸንሓ ኣዴታቶም፣ ዋይ፣ መጺእኩም ዶ? ነዚ ሻንገይ ርኢና እኮ ዝናብ ከንጀብጅቦም ኢልና ፈሪህና ጸኒሕና። ንዑ ኮፍ በሉ በሉ። ደሓን ዲኺ ምሕረት ጓለይ? በላ ኣደ ጋይም ወይዘሮ ትብለጽ ናብ ምሕረት ጽግዕ ኢለን። ደሓን እየ ብሻይ ትብለጽ። በለት ምሕረት ክሳዳ ሰቢራ። ንዕናይ በሊ፣ ኣቦኺ ካብ ቀብሪ ተመሊሶም ይኾኑ እዮም ከይስእኑና። ብምባል ወላዲታ ምስ ተንስኣ ኸኣ፣ ሕራይ ንኺድ ኣብሻይ። ኢላ ንደገ ወጸት ምሕረት። ደሓን ወዓሉ በሉ ኸይድና። በላ ወይዘሮ ስላስ ንጋይም ወልዱ እናጠመታ። ጸላኢኽን ይኺድ ስላሴ፣ ማሕበር ቅዱስ ሚካኤል ቀሪቡክን እዩ። ክመጽእ እየ ክሕግዘክን። ደሓን ወዓሊ ምሕረት ጓለይ፣ ንቖልዑ ሰዓምለይ ኢኺ። በላኣ ወይዘሮ ትብለጽ እውን ከፋንወአን ደድሕሪኤን ናብ ደገ እናወጻ። ደሓን ወዓላ በላ፣ የቐንየልና። በለ ጋይም ወልዱ እውን ኢዱ ንላዕሊ ሓፍ ኣቢሉ። እዋይ፣ ተፋቲሐ ናባኻ ክመጽእ እንተበልክዎሲ ግደፊ ድዩ ዝበለኒ እቲ? ንኻልእ ተመሪዐ ኢሉ ጸሊእኒ ማለት ድዩ? ብምባል ንበይና ተዛረበት ምሕረት ካብ እንዳ ኣቶ ወልዱ ምስ ወጸት። ደሓን ዲኺ ምሕረት ጓለይ? በላኣ ወላዲታ ኣብ ጉዕዞአን ኣብ ዓሚቕ ሓሳብ ጥሒላ ምስ ረኣያኣ። ደሓን እየ ብሻይ፣ እንታይ ዶ ኾይነ እየ? ብምባል ሰንበደት ምሕረት። እንድዒ፣ እቲ ኣጋውናኽሲ ፈጺሙ ኣይተበራሃንን ምሕረት ጓለይ። ገለ ነገርሲ ብውሽጥኺ ይርብጸኪ ኣሎ። ካብ ኣዴኺ ሓሊፍኪ ሽግርኪ ንመን ክትነግርዮ ደሊኺ ኢኺ? እዋእ፣ ንበይንኺ ትሳቐዪ ዘለኺ እቲ ጓለይ። ዝኾንክዮ ዘይትነግርና። ብምባል ትኩር ኢለን ጠመታኣ። ወላ ሓደ ኣይኮንኩን እናበልኩኺ እቲ ብሻይ፣ እንታይ ኮይነ ኢለ እሞ ክነግረኪ? እዋእ፣ ዝኾንክዮ ደኣ እሞ እንታይ ፈሊጠ? ንዕናይ እንዶ ስኽ ኢልኪ ዋላ ሓደ ኣይኮንኩን። ብምባል ደው ስለ ዝበላ ገዲፋተን መገዳ ቀጸለት ምሕረት። እዛ ቆልዓሲ እንታይ ሽግር እዩ ገኒፍዋ ዘሎ? እቲ ሃብተ ብለይቲ ሃተፍተፍ ክትብል እያ ትሓድር ዝበለና ዘረባ እኮ እውን ሎሚ ሓቅነቱ ብእዝነይ ሰሚዐ ኣረጋጊጸዮ እየ። እንታይ እዩ ማቴዎስ ወደይ ኢልካ ዘረባኸ? ቅድም ተስፋይ ትብል ነራ፣ ሕጂ ኸኣ ማቴዎስ ትብል ኣላ። እዚ ኩሉ ሃተፍተፍ እንታይ እዩ ትርጉሙ? ብምባል ምስ ነብሰን እናተዛረባ ንጓለን ኣርከብኣ ወይዘሮ ስላስ። መርሓባ ጽቡቓት፣ ኬፍ? ብምባል ነተን ኣብ ላተርያ ራንዴቮ ኮፍ ኢለን ክጽበይኦም ዝጸንሓ ሳሮንን መሓዝአንን ሰላምታ ተለዋወጥወን በዓል ወዲ ረዛን። እውይ ማቲ ሓወይ መጺኻ? ብምባል ሳሮን ዘሊላ ተጠምጠመቶ ንወዲ ረዛን። ነጋ ከመይ ቀኒኻ? እዚኣ ሩታ ጓል ማማ ትበሃል። ሰላም በልዋ። ብምባል ናብ መሓዛ ኣመልከተትሎም እሞ ሩታ ሰላም ክትብሎም ካብ መንበራ ምስ ተንስአት ጸብለል ስለ ዝበለቶም ኣንቃዕሪሮም ጠመትዋ። ህዋ፣ እዚኣ ደኣ ዳይናሶር እምበር ሓርማዝ ዘይኮነት። እምቧእ። በለ ወዲ ረዛን ብልቡ። እሞ ንኺድ ዶ? ምስ በለ ወዲ ረዛን ከኣ፣ ሕራይ፣ እንካ በል ሕሳብ ክፈል ማቲ ሓወይ። ብምባል 250 ብር ኣዕመኾቶ ሳሮን ንወዲ ረዛን። እዋይ፣ ኣታ ታይ ደኣ ኣላ መሲላ? ከመይ ገይረ ደኣ ስቕ ኢለ ክሰዳ እየ? ቧዕ! ብምባል ነታ ኣስካሎን ማለት ዘለላ ወይኒ መሲላ ዝነበረት ሳሮን ንምብላዓ ሃረፈ ወዲ ረዛን። ሶሪ፣ መን ኢኺ እሞ ዝበልክኒ ሽማ እዛ ሓብትና ሳሮን? በለ ኩራራ ናብ ሳሮን ጽግዕ ኢሉ። እዚኣ ሩታ እያ ሽማ። ኦ፣ ኣቲ ሩታ ሽኮር፣ እዛ ሽም ግዳ ኣይነኣሰትክን። ይብላ ኣሎ ኩራራ፣ ክልቲኤን ተጠማሚተን ካዕካዕ ኢለን ሰሓቓ። ኖ፣ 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 ሓቀየ። ሽውያስ ንኢሳትኪ ኮይና ተሰሚዓትኒ። ርሻን ወይ ዘውዲ ስመይ ክትብልኒ እየ ተጸብየ። ምስ በለን እንደገና ብሰሓቕ ክርትም በላ እሞ፣ ፏ፣ ኢታ ኩራራ፣ እንታይ እዋንካ ደኣ ሕንቲኽቲኽ ክትብለን ጀሚርካ? ተንስእ በል ንኺድ። በሎ ወዲ ረዛን እውን እናሰሓቐ። ምሽ ኢለኪ ጓል ማማ መዓረይ፣ ነጋ ማራ መስሓቕ እዩ። በለት ሳሮን የማነይቲ ኢድ ወዲ ረዛን እናጨበጠት። ናበይ ገጽና ኢና ወዲ ረዛን ዓርከይ? ሓተተ ኩራራ። ናብ ካራቨል ዶ ንኺድ? ኮይሳ እንድያ እሞ። ኣታ ሸይፉ ኣባ እዛ ከተማ ክትፍተወካ፣ ሰብ መሊኡ እናሰሓቐ ሕጉስ ገጻት ወዛሕዛሕ ክብል ከሎ ያኸ፣ ባዕ! በለ ወዲ ረዛን ናብቶም ብየማነ ጸጋሞም ዝጓዓዙ ዝነበሩ ሰባት እናመልከተ። ኤ፣ ትርጉም ናጽነት ከማያ ወዲ ረዛን ዓርከይ። ዘለኣለማዊ ዝኽርን ክብርን ንስውኣትና፣ ሳለኦም እዩ ሰብ ብዘይ ስክፍታ እግሩ መሊኡ ዝረግጽ ዘሎ። በሎ ኩራራ ተቐቢሉ። መን እዮም ስውኣት ነጋ ሓወይ? ሓተተት ጓል ማማ ብሃንደበት። ህዋ፣ ስውኣት ኣይትፈልጥዮም ዲኺ? እውእ! ተገሪሙ ሓተታ ኩራራ ናብ ወዲ ረዛን ኣዒንቱ ኣፍጢጡ እናጠመተ። ኣይፈልጦምኒ። መን እዮም? በለት ጓል ማማ። ህዋ፣ ኣበይ ዲኺ ትነብሪ ጓል ማማ? ሓተታ ኩራራ ደጊሙ። ኣብ ትራቨሎ ምስ ሳሮን ጎረባብቲ እንዲና። ባታ ወዲ ረዛን ዓርከይ፣ ዋንታይ ደኣልካ ኣዚዝካለይ ያኸ? ህዋ፣ ኮልኮል ዘለዋ በጊዕ እንተበልኩኻስ፣ ልቢ ዘይብላ ስታላ ተምጽኣለይ ያኸ? እውይ ሞሲባ! በለ ኩራራ ስውኣት ኣይፈልጥን እየ ምባላ ገሪምዎ። እንታይ ኢልካ ነጋ ሓወይ? ሓተተት ጓል ማማ ምዕርምራም ኩራራ ኣስተውዒላ።